ሰላም ክቡራትን ክቡራንን ሰማዕትና፣ ትከታተልዎ ዘለኹም ፈነወ ማሕበረሰባዊት ሬድዮ ድምፂ ወጋሕታን መርበብ ሓበሬታ ሳሊና.comን እዩ። ከም ዝፍለጥ ኣብ ናይ ትማሊ ትሕዝቶ መደብና ካልኣይ ክፋል ሓቀኛ ዛንታ ወዲ ስሩር ኣቕሪብናልኩም ምንባርና ዝዝከር ኮይኑ፣ እነሆ ኣብዚ ናይ ሎማዓንቲ ትሕዝቶ መደብና ድማ ሳልሳይ ክፋል ሒዝናልኩም ቀሪብና ኣሎና። ኣብ ናይ ትማሊ ትሕዝቶ መደብና ወዲ ስሩር እንታይ ኣጋጢምዎ ነይሩ? ንምዝኽኻሩ ዝኣክል፣ ወዲ ስሩር ብሚካኤልን ወዲ ከበደን ተጸዊዑ ኣብ ቅድሚኦም ምስ ቀረበ፣ ንሓላፊ ቤት ጽሕፈት ፋይናንስ የኑስ ጸዊዖም ገንዘቡ ክረኻኸብ ከም ዘለዎ፣ ገንዘቡ እንዳተረኻኸበ እንከሎ ድማ ካብቲ ዝነበሮ ገንዘብ 150,000 ናቕፋ ጎዲሉ ከም ዝጸንሖ፣ እቲ ዝጎደሎ ድማ በዓል ሚካኤልን ወዲ ከበደን ከም ዝዘረፍዎ፣ ከምዚ ዓይነት በደል ኣብ ልዕለይ ንኽፍጸም ዝገበረ መን ኮን እዩ? እንተ ደኣ ብሓቂ ዝወዓሎ ሃልዩ ድማ ኣብ ነብሱን ደቁን ይርከቦ ከም ዝበለ፣ ወዲ ስሩር ካብ ካሜራ ናብቲ ካንሸሎ ወጺኡ ደው ኣብ ዝበለሉ እዋን ድማ ኣዒንቱ ናብ ሓደ ክእመን ዘይከኣለ ክስተት ከም ዘትከላን ኣተኪሩ ምስ ረኣየ ድማ እቲ ቀንዲ መተዓቢቱን ዓርኩን ዝነበረ ይሁዳ ማቴዎስ ዘሞ ምስቲ ዕሉል ገራፊ ወዲ ከበደ ብሓንሳብ ኮይኑ ይዘራረብን ወኻዕኻዕ ይብልን ከም ዝነበረ ከም ዘስተብሃለ፣ እዚ ኩሉ ግፍዕን ኣደራዕን ኣብ ነብሱን ጽልዋ ኣብ ልዕሊ ስድራ ቤቱን ዝወረዶ ወዲ ስሩር ድማ ግዳይ ከቢድ ጭንቀት ክኸውን ከም ዝተራእየን፣ ቀትሪ ብሓሳብ ለይቲ ድማ ብዘይ ድቃስ የሕልፎ ስለ ዝነበረ ኸኣ ኣካላቱ እናደኸመ ካልእ ኣሉታዊ ሳዕቤን ከም ዘስዓበሉ፣ ሎም መዓልቲ ካብ ቤት ማእሰርቲ ክትወጽእ ኢኻ። እቲ ዝተታሕዘካ መጠን ገንዘብ ናብ መንግስቲ ኣታዊ ክኸውን እዩ። ተወሳኺ 180,000 ናቕፋ ኸኣ ከም መቕጻዕቲ ንኽትከፍል ተበይኑልካ ኣሎ። ኣብ ውሽጢ 3 ወርሒ ድማ ክትከፍሎ ኢኻ። ሕጂ ብዋሕስ ክንሰደካ ኢና ከም ዝተባህለን፣ ኣብቲ እዋን ጾመ ረመዳን ብምንባሩ ኸኣ ኣዝዩ ከም ዝተሓጎሰን፣ ምኽንያቱ ምስ ስድርኡ ኮይኑ ከሕልፎ ትጽቢት ስለ ዝነበሮ። ወዲ ስሩር ድሕሪ ቁሩብ መዓልታት ድማ ሃንደበት ብኸቢድ ሕማም ተገዲዑ ናብ ሓካይም ቀሪቡ ምስ ተመርመረ ድማ ልዑል ጸቕጢ ደም ከም ዝገበረን ንተኸታታሊ 10 መዓልታት ክዕቀን ከም ዘለዎን ድሕሪ ምሕባር፣ ንጊዜኡ መዐገሲ ዝኾኖ መድሃኒት ምስ ሃብዎ ኢና ካልኣይ ክፋል ሓቀኛ ዛንታ ወዲ ስሩር ዝተዛዘመ። እንሆ ኣብዚ ናይ ሎማዓንቲ ትሕዝቶ መደብና ድማ ሳልሳይ ክፋል ሒዝናልኩም ቀሪብና ኣሎና። ምሳና ኾንኩም ትሕዝቶና ክትከታተሉ ብኽብሪ ንዕድም። ሓቀኛ ዛንታ ወዲ ስሩር ሳልሳይ ክፋል፣ ካብ ቀጽሪ ዓዲ ኣቤቶ ኣስመራ። ወዮ ሕሰመ መከርኡ ዘይነጽፍ ወዲ ስሩር፣ ኣብ ልዕሊ እቲ ዝወረዶ ከቢድ ሕማም ጸቕጢ ደም፣ ንጽባሒቱ እውን ናብ ክፍሊ መርመራ ተጸውዐ። ብዙሓት መርመርቲ፣ ማለት ሚኪኤለ ኢሳቕ፣ መሓሪ፣ ሃብተማርያም፣ ሱሌማን፣ ኣምባሳጀር ወዘተ ዝተባህሉ ስጋብ ገዛ ዝጸቦም ተኣኪቦም ጸንሕዎ። ወዲ ስሩር ንኹሎም ክርእን ፍርህን ራዕድን ክወርዶን ሓደ ኾነ። ሽዑ ዕሉል ጨካን ሚኪኤለ ኢሳቕ ግዜ ከይሃበ ብጽፍዒት ተቐበሎም። ምስቲ ዝነበሮ ሕማም ካልእ ሕማም ስለ ዝተደረቦ ድማ ወዲ ስሩር መሬት ጸልሞቶም። ብድሕሪኡ ኣረሜን ሚኪኤለ ሓደ ዕሉል ገበነኛ ከም ዝሓዘ ክመስል፣ "ስማዕ፣ መን እዩ ሽምና ንኽተጥፍእን ክትስልየናን ዝሓገዘካ? ነዚ ዝሓገዘካ ሰብ ድማ ንሕና መን ምዃኑ በጺሕናዮ ኣሎና። ዘለዎ ሓላፍነትን ሽሙን ምሳና ኣሎ" ክብል ብኽፉእ ዓይኑ ንወዲ ስሩር እናጠመተ ዘረብኡ ቀጸለ። "ትሰምዕ ኣለኻ? ሓቂ እንድሕር ተዛሪብካ ንሕና ንዓኻ ኣይኮናን እንደሊ። ንስኻ ቃልካ ምስ ሃብካና ካብዚ ክትወጽእ ኢኻ። ኣብቲ ኣቐዲሙ ዝተዋህበካ ውሳኔ እውን ዳግመ ግምት ክንገብረሉ ኢና። እንተ ደኣ ዘይተዛሪብካ ግና ሬሳኻ ካብዚ ክወጽእ እዩ" ምስ በለ ሚኪኤለ ወዲ ስሩር ንኽዛረብ ምልክት ገበረሉ። ዝቐረበሉ ሕቶ ዝተረድኦ ዘይመስል ወዲ ስሩር ከምዚ ኸኣ በለ፣ "ኣነ እዚ ትብሎ ዘለኻ ኣይፈለጥክዎን። እንደገና ሽምኩም ፈጺመ ኣይጸለምኩን። በጃኹም ደቀይ ንኸዕቢ ግደፉኒ" እናበለ ንብዓት ሰዓሮ። ሽዑ መሓሪ ኣብ መንጎ ብምእታው፣ "ሓሳዊ፣ ኩሉ ጭብጢ እኮ ኣብ ኢድና እዩ ዘሎ። ንኣብነት ንመን ናባይ ሰዲድካያ? ክንደይ ገንዘብ ሂብካያ?" ክብል ኣጥቢቑ ሓተቶ። ነዚ ዝሰምዐ ወዲ ስሩር ዝሕዞን ዝጭብጦን ጠፍኦ። ክሰልጠኒ ኢሉ ዝሓሰቦ ከም ገበን ተወሲዱ ተመሊሱ ስለ ዘጥቅዖ ድማ እናስተንተነ ኣጽቀጠ። ፍናኑ ዘበረኸ መሓሪ ግን፣ "ተዛረብ!" እናበለ ኣብ ኢዱ ብዝሓዞ በትሪ ገይሩ ኣብ ሕቖኡ ክሰሃሎ ጀመረ። ብድሕሪ ከቢድ ማህረምቲ ድማ ወዲ ስሩር እንከይፈተወ ኣፉ ክኸፍት ጀመረ። "ኣነን ተስፋይን መተዓብይቲ ኢና። ኣብ ሹቕ እውን ንራኸብ ኢና። ካብዚ ተፈቲሐ ምስ ወጻኹ፣ ኣጋጣሚ ንራኸብ እሞ ሻሂ ንስተ ተበሃሃልና። ናብ ሓደ ላተርያ ኣቲና ብዕላል ዕላል ድማ ኣበይ ከም ዝነበርኩ ምስ ነገርክዎ፣ ንሱ እውን መሓሪ ቤተሰበይ እዩ ኢሉኒ። ኣነ ድማ ቤተሰብካ እንተኾይኑስ በጃኻ ንኽሕግዘኒ ለምነለይ ኢለዮ" ብምባል ቃሉ ሃበ። ተስፋይ ንኹነታት ወዲ ስሩር ምስ ተረድአ ብቐጥታ ናብ ገዛ መሓሪ እዩ ኣምሪሑ። ዕለቱ ሰንበት ስለ ዝነበረ ድማ መርማሪ መሓሪ ኣብ ገዝኡ እዩ ነይሩ። ተስፋይ ብቐጥታ ናብ ዘምጽኦ ውራይ ብምእታው ድማ ብዛዕባ ጉዳይ ወዲ ስሩር ኣልዒሉ ተዛረቦ እሞ ክሕግዞ ዝኽእል እንተኾይኑ ኸኣ ተወከሶ። ሽዑ ዝረኸቦ ምላሽ ሕራይ ዝብል እኳ እንተነበረ፣ ንይምሰል ምንባሩስ ጸኒሑ እዩ ዝተጋህደ። መሓሪ ንተስፋይ እውን ከይተረፈ ከም ዘይምሕሮን ንወዲ ስሩር ኣብ ዝገደደ ሽግር የውድቖ ምህላውንሲ ዋላ ዋላ ኣይተረድኦን። ብድሕሪ እዚ ንተስፋይ ካብ ቤት ማእሰርቲ ዓዲ ኣቤቶ ጻውዒት መጾም። ናብቲ ቦታ ምስ በጽሐ ድማ ምስ መርማሪ ወዲ ከበደ ተራኸበ። እቲ ሓላፊ ኸኣ ብዛዕባ ወዲ ስሩርን ንመሓሪ ምርካቡን ኣመልኪቱ ኩሉ ኩነታት ክነግሮ፣ ክሓብእ እንተፈቲኑ ግና ኣብ ቤት ማእሰርቲ ከም ዝበሊ ብምግላጽ ንተስፋይ ብሕቶ ኣዋጠሮ። ተስፋይ ድሕሪ ምስልሳል መዋጽኦ መንገዲ ከም ዘይብሉ ስለ ዝተረድኦ፣ ኩሉ እቲ ምስ ወዲ ስሩር ዝተባሃሃልዎ ንወዲ ከበደ ነገሮ። እንተኾነ ወዲ ከበደ ኣብ ትሕቲ ቀይዲ ንኽጸንሕ ትእዛዝ ኣመሓላለፈ። ብድሕሪ እዚ ወዲ ከበደ ንመሓሪ ኣጸውዖ እሞ ብዛዕባ እቲ ጉዳይ ኣመልኪቶም ተዘራረቡ። ብመንገዲ እቲ ጃሱስ ማቴዎስ ዝተረኽበ ሓበሬታ ስለ ዝነበረ እውን ብዛዕባኡ ዝምልከት እውን ተመያየጥሉ። ከም ናይዚ ሳዕቤን ድማ እዩ ወዲ ስሩር ዳግማይ ኣብ ትሕቲ ቀይዲ ንኽኣቱ ቀንዲ ጠንቂ ዝኾነ። በዓል ወዲ ከበደ ንተስፋይ ኣብ ካልኣይ መዓልቲ ጸዊዖም ድማ ኣቐዲሞም ዝወጠንዎ መደብ ክገልጽሉ ጀመሩ። ናይ ሓሶት ምስክርነት ክህብ እንተ ደኣ ክኢሉ ናጻ ክስደድ ምዃኑ፣ እንተ ደኣ ዝተባህሎ ዘይትግብሮ ኮይኑ ግን ኣብ ማእሰርቲ ክጨኑ ምዃኑ ምስ ናይ ምፍርርሁ ኣጠንቀቕዎ። ሽዑ ወዲ ከበደ ንመሓርን ተስፋይን ሓዲግዎም ወጸ። ቀንዲ ሜልኡ ድማ መሓሪ ንተስፋይ ከእምኖ፣ በቲ ካልእ ሸነኽ ድማ መሓሪ ንዘመዱ ኣሕሊፉ ክህቦ ዝመደበሉ ሽርሑ ምዃኑን ኣብ መንጎ ናይ ቀረባ መሳርሕቱ ኾነ ኣብ ቅድሚ ጀነራል ተኣማንነት ከሕድርን ረብሓ ክረኽበሉ ዘኽእሎ መንገዲ ንምንዳይን ዝዓለመ ምንባሩ እቶም ንባህርያቱ ኣዳዕዲዖም ዝፈልጡ ኣካላት ይገልጹ እዮም። እቲ ንተስፋይ ከም ዘመድ ዘይኮነ ከም ጓና ኮይኑ ዝቐረቦ ጨካን መርማሪ መሓሪ ነቲ ብወዲ ከበደ ኣቐዲሙ ዝተባህለ ሓሳባት እናደጋገመ ንኸእምኖ ፈተነ። ተስፋይ እውን በቲ ኣብ ውሽጢ ክልተ መዓልታት ዝረኣዮ ኩነታት መነባብሮ ዓዲ ኣቤቶ ሰኪሑ ስለ ዝነበረ፣ ንዘቕረብሉ ሽርሒ ብምርዓም ንኸተግብሮ ድልው ምህላው ተሰማምዐ። እቲ ካሊእ ጭብጢ ድማ ብመንገዲ ጃሱስ ማቴዎስ ዘሞ ካብ ዝተዋህበ ሓበሬታ ምርኩስ ዝተገበረ እዩ። ወዲ ስሩር ኣብ ፈለማ ካብ ቤት ማእሰርቲ ብዋሕስ ክወጽእ እንከሎ፣ ወዲ ዘሞ ብቐረባ ክከታተሎ ከም ዘለዎ ኣቐዲሙ ትእዛዝ ተዋሂብዎ ነይሩ እዩ። ዝተገብረን ዘይተገብረን ኣኻኺቡ ድማ ነቶም ዝምልከቶም መርመርቲ ኣብጺሕሎም እዩ። እቲ ኣብዝሓ ግን ወዲ ስሩር ዘይወዓሎ ጠቐነን ምህዞን እዩ። ኣቐዲሙ ንዝተጠቕሰ ከም ድሕረ ባይታ ወሲድና፣ ናብቲ ወዲ ስሩር ኣብ ቅድሚ ሓያሎ መርመርቲ ዝቐረበሉ ህሞት ክንምለስ። መሓሪ ካብ ክፍሊ መመርመሪ ወጺኡ ድሕሪ ምኻዱ፣ ብቕጽበት ተመሊሱ ደበኽ ኣብ ዝበለሉ እዋን፣ ናብ ሚኪኤለ ኢሳቕ ቀሪቡ ኣብ እዝኑ ሕሽኽ በሎ። ሚኪኤለ ድማ ናብ ወዲ ስሩር እናጠመተ ሕቶኡ ቀጸለ። ሕራይ፣ ተስፋይ ዓርክኻ ከም ዝኾነ ኢኻ ክትሕብረና ጸኒሕካ። እንተ ንሱ ግና ፍጹም ከም ዘይፈልጠካ እዩ ዝዛረብ ዘሎ። ክነራኽበካ እውን ንኽእል ኢና፣ ክብል ምስ ተዛረቦ፣ ወዲ ስሩር ቁሩብ እፎይ ክብል ተራእየ። ምኽንያቱ፣ ተስፋይ እንድሕሪ መጺኡ ሓቂ ክዛረብ እዩ ኢሉ ስለ ዝኣመነ፣ ጉዳዩ መዕልቦ ከም ዝረኽበሉ ምስ ገዛእ ነብሱ ከኣ ተረኣደ። ብድሕሪ መጋረጃ ተንኮል ከም ዘሎ ዘይተረድኦ ለዋህ ወዲ ስሩር ግና ቅልጥፍ ኢሉ፣ "ሕራይ ምጻእ፣ እዚ እንድሕር ጌርኩም ንዓይ እውን ጽቡቕ እዩ" ድማ በለ። ሚኪኤለ ብወገኑ፣ "እቲ ሓቂ ካልእ እንተ ደኣ ኮይኑ ግን፣ ብክሕደት ሃገር ክትሕተት ኢኻ። መዘዙ ኸኣ ከቢድ እዩ፣ ዋግኡ ኸኣ ክትከፍል ኢኻ። ወረ ክሳብ ምርሻን እውን ኣሎ" ክብሎን፣ ወዲ ስሩር ርእሰ ተኣማንነት እናተሰምዖ፣ "ዋላ ኸማን ረሽኑኒ፣ ይምጻእ ጥራይ" በሎ ትብዕ ኢሉ። ሚኪኤለ ነዚ ኹሉ ሽርሕታት ዘዋድድ ዘሎ፣ ኣብቲ እዋን እቲ ኣብ መንጎ ናይ ሽዑ ሜጀር ጀነራል ፊሊጶስን ጀነራል ተኽለ ማንጁስን መን ገበለ ዝዓይነቱ ምትፍናን ብምንባሩ፣ ወዲ ስሩር ብተዘዋዋሪ መንገዲ ንመርማሪ መሓሪ ጉቦ ከም ዝሃቦ እንተተፈሊጡ፣ ኣብ ትሕቲ ተኽለ ማንጁስ ዝምእዘዙ ኣባላት ነቲ ሃጓፍ መዝሚዞም ኣብ ልዕሊኦም ሓደጋ ከየውርዱ ካብ ዘለዎ ስግኣት ነቒሉ እዩ። ምኽንያቱ፣ ኣብ መንጎ ኣባላት ተወርዋሪ እዝን ምክትታል ዶባትን ሕድሕዶም ኣብ ቀይዲ ንምትእትታው ዝተፋነኑ ዘለዉ ጉጅለታት ስለ ዝኾኑ። ናብ ኩነታት ወዲ ስሩር ተመሊስና ኣሎና። ወዲ ስሩር ንዝቐረበሉ ኣማራጺ ብምሉእ ርእሰ ተኣማንነት፣ "ዋላ ረሽኑኒ፣ ተስፋይ ይምጻእ ጥራይ" ኣብ ዝበለሉ እዋን፣ ድሕሪ ገለ ደቓይቕ ማዕጾ ናይታ ዝነበሩላ ክፍሊ መመርመሪ ሃንደበት ተኸፍተት እሞ፣ ኣብ ኢዱ ፌሮ ዝኣተወ ሰብ ናብ ውሽጢ ኣተወ። ወዲ ስሩር ግልብጥ ኢሉ ምስ ረኣዮ ኸኣ፣ ተስፋይ ዓርኩ ምዃኑ ፈለጠ እሞ፣ "ኣሕ፣ ለኪመዮ ዝዓርከይ" እናበለ ክቓዝን ጀመረ። መርማሪ ሚኪኤለ መንበር ስሒቡ ንተስፋይ ኣብ ቅድሚ ወዲ ስሩር ኮፍ ከም ዝብል ገበሮ እሞ፣ ምስ መሓሪ ኮይኑ ድማ ተተቐባቢሉ ክሓትዎ ጀመሩ። "ተስፋይ፣ ቅድሚ ሕጂ ንወዲ ስሩር ትፈልጦ ዶ?" ክብል ሚኪኤለ ትዕንን ኢሉ ክሓቶ ጀመረ። "ኣነ ኣይፈልጦን እየ፣ ግዳ ኣብዚ ቀረባ እዋን ሓደ ሽሙን ኣድራሽኡን ዘይፈልጦ ሰብ ኣላሊና ነይሩ በለ ተስፋይ። ንሕቶን መልስን ሃንቀው እናበለ ክከታተል ዝጸንሐ ወዲ ስሩር ፍጹም ክኣምን ስለ ዘይከኣለ ብስምዒት ተደሪኹ፣ ያላህ ንዓይ ኣይትፈልጠንን ክብል ጨደረ እሞ፣ እቲ ኣብ ጥቕኡ ዝነበረ መርማሪ ሱሌማን፣ ከይተሓተትካ መን መልስ ኢልካ? ኣፍካ ሓዝ ብምባል ብጽፍዒት ኣለሃሞ። ብድሕሪ እዚ መስርሕ ሕቶን መልስን ቀጸለ። ምስ ተራኸብኩም እንታይ ኢልካ? ክብል ሚኪኤለ ሕትኡ ኣስዓበ። በጃኻ መሓሪ ቤተሰብካ ካብ ኮነስ ገንዘብ ክህበካ እየ፣ ፍርደይ ከፋኹሰለይ ተዛረበለይ ኢልኒ ክብል ተስፋይ ደጊሙ መለሰ። ወዲ ስሩር ዓይኑ ኣፍጢጡ ከናፍሩ እናረምጠጠ ካብ ተስፋይ ዝወጽእ ዝነበረ መልሲ ፍጹም ኣይተዋሕጠሉን። ካልእ ተስፋይ ከይከውን እውን ካብ ላዕሊ ስጋብ ታሕቲ ጠመቶ እሞ ተመሊሱ ድማ ብርግጽ ባዕሉ እዩ በለ። በጃኻ ፈጣሪ ነዚ ንሱ ዝዛረቦ ዘሎ ሕልሚ ግበረለይ እናበለ ካብ ልቡ ለመነ እሞ ብሓቂ ምስ ውንኡ ከም ዘሎ ንምፍላጥ ድማ ንገዛእ ገጹ እናደረዘ ክሃርሞ ተራእየ። ኣብ መንጎ እዚ ህሞት መርማሪ መሓሪ ድምጹ ኣበሪኹ፣ ተስፋይ ተወሳኺ ትብሎ እንተሎ ክብል ሓተተ። ነቲ ምስ ወዲ ከበደ ኮይኖም ብዛዕባ ወዲ ስሩር ዝወጠንዎ ሽርሒ ካብ ኣፍ ተስፋይ ክስማዕ ስለ ዝደለየ ድማ መሓሪ ምልክት ገበረሉ እሞ ድሕሪ ሒደት ምስልሳል ድማ፣ ኣብዚ ዘለኹም ኩልኹም መርመርቲ ጉቦ ከም እትቐበሉን ገንዘብ እናተቐበልኩም ንብዙሓት ሰባት ካብ ቤት ማእሰርቲ ከም እተውፅኡ እውን የዕሊልኒ ነይሩ እዩ ክብል ድምብርጽ ከይበሎ ተስፋይ መለሰ። ብድሕሪ እዚ እቲ ኣብ ልዕሊ ወዲ ስሩር ክድዓት ዝፈጸመ ተስፋይ ንዓርኩን መተዓቢቱን ናብ ኣዛብእ ዓዲ ኣቤቶ ኣረኪቡ ካብቲ ቤት ጽሕፈትን ካንሸሎን ወፂኡ ኸደ። ኣብ ልዕሊኡ ናይ ጥልመት ምስክርነት ዝዘነበ ወዲ ስሩር ብቐጥታ ናብ ካሜርኡ ክዳጎን ተገብረ። ዓይኑ ደም ሰሪበን፣ ገጹ በርበረ መሲለን፣ ኣብ መኻፍቲ ኣፉ ድማ ዓፍራ ዝዓይነቱ ልዛይ ተረኣዮ። ኣይገብሮን እዩ እናበለ ከተፍትፍ ጀመረ እሞ ቀጺሉ፣ ኣይኣምንን እየ ተስፋይ ምስ በለ፣ እቲ ኣብ ጥቕኡ ዝነበረ መተኣስርቱ ክርድኦ ስለ ዘይከኣለ ሕቶ ኣቕረበሉ እሞ፣ እንተኾነ ወዲ ስሩር መልሲ ንኽህብ ፍቓደኛ ኣይነበረን። ሰብኣይ መንን እዩ እናበለ ድማ ትመረጸ። እቲ መተኣስርቱ ዝኾነ ኣንፈት ክረኽበሉ ስለ ዘይከኣለ ድማ ነዛ ኸጸናንዖ እኳ ፈጺሙ ኣጸገሞ። ኣብ ከምዚ ኩነታት እናሃለወ ድማ ሕማሙ ኣዝዩ ስለ ዝደገሶ ሓካይም ናይቲ ቤት ማሕቡስ ተቓላጢፎም ናብ ሆስፒታል ሓሊበት ከም ዝውሰድ ገበርዎ። ብልዑል ጸቕጢ ደም ኣመና ስለ ዝተጠቕዐ ድማ ንሰለስተ መዓልታት ዝኣክል ኣብቲ ሆስፒታል ደቀሰ። እምበኣርከስ ክቡራትን ክቡራንን ሰማዕትና፣ ሳልሳይ ክፋል ሓቀኛ ዛንታ ወዲ ስሩር ኣብዚ ተዛዚሙ ኣሎ። ራብዓይን ናይ መወዳእታን ክፋል ኣብ ናይ ጽባሕ ንግሆ ትሕዝቶ መደብና ሒዝናልኩም ክንቀርብ ኢና። ስጋብ ሽዑ ሰላም ኩኑ። ካንዶ ረጊምኩማ ብርኽቲ ዓደይ። ክጋደል ወፂአስ ተሰዲደ፣ ኣታ ንዓይስ ደሓን ይኹን ግደይ፣ ዘሕዝነኒ ዘሎስ ቶም ውላደይ። ኣቦይ ናዶ ካንዶ ረጊምኩማ ብርኽቲ ዓደይ። ክጋደል ወፂአስ ተሰዲደ፣ ኣታ ንዓይስ ደሓን ይኹን ግደይ፣ ዘሕዝነኒ ዘሎስ ቶም ውላደይ።